ወግዓዊ ጽምብል መበል 24 ዓመት ዝኽሪ ስርሒት ፈንቅል፣ ፈንቅል 2014 ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ፣ ሎሚ ኣብ ሰዓታት ድሕሪ ቀትሪ ኣብ ከባቢ ስጋለት ቀጣን ብኽብ ዝበለ ስነ ስርዓት ተኻይዱ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ሓላፊ ባህልን ቅርስታትን ኣቶ ስራጅ ሓጂ ኣብ ዘስምዖ መደረ፣ ታሪኻዊ ፍጻመ ስርሒት ፈንቅል ገድላዊ ቅርሲ ዝወራረስ ዕጥቂ ኮይኑ፣ ንዝተፈጸመ ኤርትራዊ ጅግንነት ኣብ ልዕሊ ምትራኽ ንመጻኢ ወለዶ ተበጃውነትን ዘበስርን ሃገራዊ ሓላፍነት ዘሰክምን ናይ ዘንተ ዕለት ናይ ክብሪ ሃገራዊ ነባሪ ሓወልቲ ከም ዝኾነት ድሕሪ ምግላጽ፣ ነቲ ጽምብል ብምዕሩግ ኣገባብ ክበዓል ልዑል ኣበርክቶ ንዝገበሩ ኣካላትን ተቐባል ጋሻ ህዝቢ ባጽዕን ኣመስጊኑ። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ብወገኑ፣ ስርሒት ዝኽሪ ፈንቅል ንሓርነት መላእ ኤርትራ ዘግሃደ፣ ኣብ ታሪኽ ቃልሲ ህዝቢ ኤርትራ ዓቢ ነጥበ መቐይሮ ዝፈጠረን ሓደ ካብ ዓበይቲ ታሪኻውያን ፍጻሜታት ቃልስና ከም ዝኾነ ጠቒሱ፣ ነዚ ብረዚን ጻዕርን ዋጋን ዝጨበጥናዮ ዓወት ዓመት መጸ ብርዝነቱ ዝዳረግ ክብሪ ዝኽሪ ከነብዕሎን ክንጽምብሎን ከም ዝጸናሕናን ዘሎናን ብምሕባር፣ ስርሒት ፈንቅል ህይወት ዝሰኹዓና ፍጻሜ ምዃኑ ኣብሪሁ። ኣብቲ ኣብ ከባቢ ስጋለት ዝተኻየደ ወግዓዊ ጽምብል፣ ባብ መላእ ሓርነት ንዘርሓወ መስተንክራዊ ስርሒት ፈንቅል ዘንጸባርቕ ዝተፈላለየ ስነ ጥበባዊ መሰናድኦ ቀሪቡ። ፕሬዚደንት ኢሳያስ ኣፈወርቂ ብምኽንያት ጽምብል ዝኽሪ መበል 24 ዓመት ስርሒት ፈንቅል ሎሚ 8 ለካቲት ኣብ ሓወልቲ ሰማእታት ጥዋለት ኣኽሊል ዕምበባ ኣንቢሩ። ኣብቲ ብወታደራዊ ሰልፊ ተሰንዩ ሰዓት 8 ቅድሚ ቀትሪ ዝተኻየደ ስነ ስርዓት፣ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ሚኒስተር ምክልኻል ጀነራል ስብሓት ኤፍሬም፣ ኣደ መንበር ሃማደኤ ወይዘሮ ልኡል ገብረኣብ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ፣ ከምኡውን ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ እውን ኣኽሊል ዕምበባ ኣንቢሮም። እዚ ከምዚ ኢሉ እንከሎ፣ እቲ ብውዕዉዕ መንፈስ ዝካየድ ዘሎ ጽምብል ኣብ ሰዓታት ቅድሚ ቀትሪ ኣብ ከባቢ ዳህላክ ሆቴል ውድድር ስፖርት ባሕሪ ተኻይዱ። እቲ ፈንቅል 2014 ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ ዝቃናዕ ዘሎ መደባት ጽምብል ዝኽሪ መበል 24 ዓመት ስርሒት ፈንቅል ክሳብ ጽባሕ 9 ለካቲት ክቕጽል እዩ። ጥንታዊት ወደብ ኣዱሊስ ካብ ካልኣይ ክፍለ ዘመን ቅድሚ ልደተ ክርስቶስ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ኣብ ገማግም ባሕሪ፣ ብፍላይ ድማ ኣብ ደቡባዊ ወገን ቀይሕ ባሕሪ ግንንቲ ወደብ ከም ዝነበረት ታሪኽ ይሕብር እዩ። ብምትሕብባር ኤርትራውያንን ኢጣልያውያንን ክኢላታት ስነ ጥንቲ ዝካየደላ ዘሎ ኩዕታ ድማ ታሪኻ ንምፍላጥ እዩ። ፕሬዚደንት ኢሳያስ ኣፈወርቂ ኣብቲ ኩዕታ ዝካየደሉ ዘሎ ቦታ ሎሚ 8 ለካቲት ዑደት ኣካይዱ ነይሩ። ብዛዕባ እዚ ዝተዳለወ ጸብጻብ ኣሎ፣ ኻልድ መሓመድ ብርሃን ከቕርቦ እዩ። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ፕሬዚደንት ኢሳያስ ኣፈወርቂ ሎሚ 8 ለካቲት ብምትሕብባር ኤርትራውያንን ኢጣልያውያንን ክኢላታት ኩዕታ ጥንታዊት ወደብ ኣዱሊስ ኣብ ዝካየደሉ ዘሎ ቦታታት ምምሕዳር ዙላ ኣፍታ ንኡስ ዞባ ፎሮ ዑደት ኣካይዱ። ፕሬዚደንት ኢሳያስ ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ከምኡውን ነጋድያን ፈንቅል ሰበ ስልጣን መንግስትን ግንባርን ተሰንዩ ኣብ ዘካየዶ ዑደት ኣብ 40 ሄክታር ስፍሓቱ መሬት ንዝካየድ ዘሎ ነቑጣታት ኩዕታ ኣብ ዝበጽሓሉ እቶም ኣብ ስራሕ ዝጸንሑ ኤርትራውያንን ኢጣልያውያንን ክኢላታት ዛጊት ተኻይዱ ብዘሎ ኩዕታ ዝተረኽበ ውጽኢትን ናይ መጻኢ መደባትን ዝምልከት ሰፊሕ መብርሂ ሂቦሞ። እቶም ክኢላታት ኣብ መግለጺኦም ተረኺቦም ዘለዉ ኣሰራትን ቅርስታትን ንጥንታውነትን ኣገዳስነትን ወደብ ኣዱሊስ ኣብ ገማግም ቀይሕ ባሕሪ ዘረጋግጹ ጥራይ ዘይኮኑ፣ ንስልጣነ ናይቶም ኣብቲ ከባቢ ዝነብሩ ዝነበሩ ሰባትን ምስ ካልእ ክፋላትን ኣህዛብን ዓለም ዝነበሮም ኩሉ መዳያዊ ምትእስሳርን ዘጉልሑ እውን ምዃኖም ምስናይ ጭብጥታቱ ገሊጾም። ክሳብ ሕጂ ተሰላሲሉ ብዘሎ ስራሕ ናይ መበል ሓምሻይ ክፍለ ዘመን ድሕሪ ልደተ ክርስቶስ ባይዛንታዊ ቤተ መቕደስ፣ ናይ ወርቅን ኣስራዝን ሰናቲም፣ ኣዱላውያን ዝጥቀምሉ ዝነበሩ ካብ ካልእ ከባቢታት ዓለም ብቐንዱ ድማ ካብ ፋርስ፣ ዮርዳኖስ፣ የመንን ርሑቕ ምብራቕን ዝመጸ ስብርባር ዓታሩ፣ ሃይማኖታዊ ኣሰራት ክርስትና፣ እምነት ቡድሃን ካልእን ከም ዝረኸቡ፣ ንዝበለጸ ውጽኢትን ርጉጽነትን ድማ እቲ ኩዕታ ቀጻሊ ምዃኑ ድሕሪ ምሕባር፣ እቲ ከባቢታት ንወሓይዝን ፍግረ መሬትን ዝተቓልዐ ስለ ዝኾነ ግን ስክፍታታት ከም ዘለዎም ኣብሪሆም። ብድሕሪ እዚ ፕሬዚደንት ኢሳያስ ኣፈወርቅን ሓቢሮም ምስኡ ዝተጓዕዙ ሰበ ስልጣን መንግስትን ግንባርን ናብ ዙላ እዮም ኣምሪሖም። ነበርቲ ድማ ብባህላዊ ትልሂታት ተቐቢሎሞምን ናይ ቁርሲ እንግዶት ገይሮምሎምን። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። መብዛሕትኡ ከባቢታት መሬት ኤርትራ ብዙሕ ቅያን ታሪኽን ዝሓቖፈ ምዃኑ ታሪኽና ዝምስክሮ እዩ። ግንባር ጊንዳዕ ሓዚልዎ ዘሎ ታሪኽ ድማ ገለ ክፋል ናቱ እዩ። ማሕበር ኣባላት ክፍለ ሰራዊት 61 ነበር ዝኽሮም ንምሕዳስ ናብቲ ቦታ ዑደት ኣካይዶም ኣለዉ። ብዛዕባ እዚ ሃብቶም ፍረዝግን ዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ምፍራስ ግንባር ጊንዳዕ ዝተሳተፉ ኣባላት ክፍለ ሰራዊት 61 ነበር ዝኽሮም ንምሕዳስ ኣብቲ መሪር ኲናት ዝተኻየደሉ ግንባር ብ7 ለካቲት ጀሚሮም ዑደት የካይዱ ኣለዉ። እቶም ኣባላት ንዕድመቶም ናይ ማሕበሮም ንጥፈታት ንምምይያጥን ኣብ መዓስከር ሓይሊ ባሕሪ ደንጎሎ ኣብ ዝገበርዎ ኣኼባ ኣቦ ወንበር ናይቲ ማሕበር ሌተናል ኮሎኔል ክብሮም ዓንደሚካኤል ንሓፈሻዊ ኩነታት ናይቲ ማሕበርን ኣመራርጻ ሓዳስ ኣካያዲት ኮሚተን ኣመልኪቱ ሰፊሕ ጸብጻብ ኣቕሪቡ። ኮሎኔል ክብሮም ኣስዒቡ፣ ማሕበር ክፍለ ሰራዊት 61 ነበር ዝተሳተፍሉ ውግኣትን ካልእ ንጥፈታትን ምስናድ ሓደ ካብቲ ዘካየዶ ንጥፈታት ምዃኑ ብምሕባር፣ ኩሉ ኣባል ታሪኽ ብጽፉፍን ርዱእን መንገዲ ናብ ወለዶታት ንምትሕልላፍ እጃሙ ከበርክት ተማሕጺኑ። ብዘይካዚ፣ ንዝነበረ ፍጻመታት ብኣባላት እቲ ማሕበር ብመልክዕ ትረኻ ዝመሓላለፍ መደብ ክካየድ ከሎ፣ ኣባላት ምስ ህዝቢ ጊንዳዕ ባህላዊ መደብ ብምስራዕ ተዘናጊዖም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጂ ኣብ ዘስምዖ ቃል፣ ህዝቢ ጊንዳዕ ኣብቲ ጽንኩር ናይ ኲናት እዋናት ምስቶም ኣባላት ጽቡቕ ምትእስሳር ከም ዝነበሩ ብምዝካር፣ ማሕበር ምትሕግጋዝ ክፍለ ሰራዊት 61 ነበር ነዚ ታሪኽ ንምሕዳስን ንንኣሽቱ ወለዶ መረዳእታ ንምሃብን ካብ ዝብል ቅዱስ ዕላማ ተበጊሶም ከምዚ ዓይነት መደብ ምክያዶም ዘሐብን እዩ ክብል ገሊጹ። ሎሚ 8 ለካቲት ድማ ነቶም ኣብቲ ግንባር ዝሓለፉ ጀጋኑ ሰማእታት መዘከርታ ክኸውን ድሮ ክትከል ናይ ዝጀመረ ሓወልቲ ንድፊ ብኣባላት እቲ ማሕበር ብርጋዴር ጀነራል ተኽለ ክፍላይን ብርጋዴር ጀነራል ተመስገን በርሀን ተመሪሖም ተዓዚቦሞ። ብርጋዴር ጀነራል ተኽለ ክፍላይ ኣብቲ ኣጋጣሚ ኣብ ዘስምዖ ቃል፣ ንኡስ ዞባ ጊንዳዕ ካብ ምምስራት ሰውራ ኤርትራ ዝብገስ ታሪኽ ከም ዘለዎ ጠቒሱ፣ ምትካል እዚ ታሪኻዊ ሓወልቲ ኣብ ምውራስን ናብ ውሉድ ወለዶታት ታሪኽ ምትሕልላፍን ዓቢ ኣበርክቶ ከም ዝህልዎ ጽኑዕ እምነቱ ድሕሪ ምግላጽ፣ ህዝቢ እቲ ከባቢ ነቲ ሃብታም ታሪኽ ዘለዎ ከባቢ ናብ ሓምላይ ምቕያር ከም ወትሩ ጻዕርታቱ ከሐይል ተላብዩ። ኣብቲ ኣጋጣሚ ንዝነበረ ጽንኩር ኩነታት ዝገልጽን ዘዘኻኽርን ብገዳይም ስነ-ጥበባውያን ባህላዊ መደብ ቀሪቡ። መሬትና ሰቢሑ ቃድራታት ክልምልም ቅያር ዱቕ ኣሬሳ ታሪኹ ዘገርም ይረአ ንኽህሉ ጸላኢ ክኣረምርም። መነባብሮ ህዝቢ ንምሕያሽን ከተማ ሓጋዝ ንምዕባልን ልዑል ጻዕርታት ክካየድ ምዃኑ ኣመሓዳሪ እታ ከተማ ኣቶ ተኽለሃይማኖት ሙሳኤል ምስ ኣባላት ቤት ምኽርን ኣባላት ባይቶን ኣብ ዝገበሮ ርክብ ሓቢሩ። ኣቶ ተኽለሃይማኖት ኣብ ሓበሬትኡ መነባብሮ ህዝቢ ንምሕያሽን ግርማን ጽባቐን ከተማ ሓጋዝ ንምውቃብን ክካየድ ዝጸንሐ ንጥፈታት ኣብዚ ዓመት እዚ ብዝሓየለ መልክዑ ክቕጽል መደብ ተታሒዙ ከም ዘሎ ጠቒሱ፣ ምውሓስ ጽሩይ ዝስተ ማይ ነበርቲ፣ ምዝዛም ትህነጽ ዘላ ሓዳስ ዘመናዊት ዓይኒ ምድርን መሕጸቢ ሰብነትን፣ ምህናጽ ዕዳጋ ጥሪትን ምውሓስ ጽሬት ከባብን ምዕቃብ ማይን ሓመድን ካብቶም ክትግበሩ ዝስርሓሎም ዘሎ ልምዓታዊ መደባት ምዃኖም ብምግላጽ፣ እቲ ዝካየድ ንጥፈታት ኣብ ስፍሓትን ግርማን ምዕባለን እታ ከተማ ተራ ከም ዘለዎ ኣረዲኡ። ብዘይካዚ፣ እተን ካብ ግዜ ናብ ግዜ ብቑጽርን ብቕዓትን እናሰሰና ዝመጻ ዘለዋ ትካላት ወሃብቲ ኣገልግሎታት ዝያዳ ክምዕብላን ጽፉፍን ስሉጥን ኣገልግሎት ክህባን ክጸዓር ምዃኑ ብምምልካት፣ ኣብቲ ዝካየድ ልምዓታውን ትሕተ ቅርጻውን መደባት ተሳትፎ ህዝብን ህዝባዊ ሰራዊትን ብዝያዳ ክሕይል ኣዘኻኺሮም። ኣቦ ወንበር ቤት ምኽሪ ከተማ ሓጋዝ ኣቶ መሓመድ ኣሕመድ ስዒድ ብግድኡ፣ ኣባላት ቤት ምኽሪ ምስ ምምሕዳር ከተማ ብምውሃድ ዘድሊ ምኽርታትን ሓሳባትን ብምሃብ ክጽዕሩን ኣብ ኩሉ መዳያት ክተሓባበሩን ምዃኖም ገሊጾም። ተሳተፍቲ ብወገኖም፣ ምዕባለ ከተማ ሓጋዝ ንምስፋሕን ዝያዳ ንምርግጋጽን ኣብ ዝጥዕም ከባቢ ምውፋር ዝወቀበ ሓምላይ ቦታ ክህነጽ፣ መንበሪ መሬት ግቡኦም ንዝፈጸሙ ዜጋታት ክዕደል፣ ኣገልግሎታት መስመር ማይ ክሰፍሕን ምሉእ ብምሉእ ክረጋገጽን፣ ንጥፈታት ስፖርት ክበራበርን ድሕሪ ምሕባር፣ ኣብቲ ዝተወጠነ መደባት ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ መዛዘሚ ናይቲ ርክብ፣ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዓቶ ቃል፣ ኣባላት ቤት ምኽሪ ኣብ ምስፋሕን ምምዕባልን ትካላት ማሕበራዊ ኣገልግሎትን ምምሕያሽ መነባብሮ ህዝብን ዝካየድ ዕማም ምስ ምምሕዳር ከተማ እናተላዘቡ ዝያዳ ኣበርክቶ ክገብሩ ጸዊዓ። ከም ኣካል ናይቲ ኣብ ዝተፈላለየ ከባቢታት ዞባ ማእከል ዝካየድ ዘሎ ማእቶታዊ ንጥፈታት፣ ነበርቲ ንኡስ ዞባ ገጀረት ምስ ኣባላት ህዝባዊ ሰራዊት ተወሃሂዶም ጽሬት ከባቢኦም ብምሕላው ጥዕንኦም ንምውሓስ ዝዓለመ ወፈራ የካይዱ ኣለዉ። ወይዘሮ ለተብርሃን ካሕሳይን ኣቶ መሓርና ተፈርን ኣብ ዝሃብዎ ርእይቶ፣ ዝሓለፈ ዓመት ዝጀመርዎ ህዝባዊ ማእቶት ኣብዚ ዓመት እዚ እውን ብዝበለጸ ውዳቤ ይቕጽልዎ ከም ዘለዉ ብምሕባር፣ ጽሩይን ልሙዕን ኣከባቢ ንምውናን ብዕቱብ ክሰርሑ ምዃኖም ኣረጋጊጾም። ኣባላት ህዝባዊ ሰራዊት ኣቶ ሓይሎም ኣብርሃ፣ ኣቶ ቀላቲ ዓሊ በኺትን ኣቶ ገብረእግዚኣብሄር ኪዳንን ብግዲኦም፣ እቲ ስራሕ ንባህሊ ዓያይነት ህዝቢ ኤርትራ ዝድርዕ ኣብ ርእሲ ምዃኑ፣ ኣትክልቲ ግርማ ከባቢ ስለ ዝኾነ ይኹስኩሱን ተወሰኽቲ ጎዳጉዲ ይኹዕቱን ምህላዎም ጠቒሶም፣ ምስ ብዝሒ ናይቲ ዝውፈር ህዝቢ ዝዳረግ መሳርሒ ክቕረብ ተላብዮም። ህዝብን ኣባላት ህዝባዊ ሰራዊትን ተወሃሂዶም ዘካይድዎ ዘለዉ ማእቶታዊ ወፈራታት ኣብ ትግባረ ዝውጠኑ መደባት ንዘለና ሱታፌ ዘመስክር እዩ ዝበለት ኣመሓዳሪት ንኡስ ዞባ ገጀረት ወይዘሮ ትብለጽ ተወልደ፣ ናይ ህዝቢ ጋንታታት ማእቶትን ኣሃዱታት ህዝባዊ ሰራዊትን ነናቶም ቦታ ፈሊጦም ብልዑል ወኒ ይዓዩ ከም ዘለዉ ጠቒሳ፣ ካብ ህንጻ ሚኒስትሪ መጓዓዝያን መራኸቢታትን ክሳብ ከባቢ ሆስፒታል ሓሊበት ዘሎ ናይ ጎደና ኣትክልቲ ብግቡእ ከም እተኾስኮሰ ብምምልካት፣ ነቲ ተዃዒቱ ዘሎ ጎዳጉዲ ዘድሊ ፈልስታት ብኣጋ ክቕረብ ኣዘኻኺራ።